ሰላም ሰላም ኩልኻትኩም ብሓበራ ከመይ ኣምሲኹም? ደሓን ዶ ኣምሲኹም? ሕጂ ብሓንቲ ኣገዳሲ ዝበልክዋ ሓበሬታ መፂአኩም ኣለኹ። እሱ ኸ እንታይ እዩ? ብዛዕባ ኣፕዴት ናይ ቴሌፎንና ኣፕዴት ኣብዚ ሳልስቲ ብዛዕባ ናይ ኣይፎን ሰሚዕና ኣለና። ሳብ 184 ዝኸውን ቴሌፎናት ወይ ፓስወርድታት ሃክ ከም ተገብረ ከም ተሰርቀ፣ እሱ ኸዓ ናይ ቴሌፎንካ ፓስወርድ ክኸውን ይኽእል፣ ናይ ባንክ ኣካውንትካ ክኸውን ይኽእል፣ ዝተፈላለየ ዓይነት ማለት እዩ። ምክንያቱ ኩሉ ነገራት ኣብዚ ሕጂ እዋን ብዲጂታል ይኸውን ስለ ዘሎ፣ ኩሉ ፓስወርድና ድማ ናይ ግድን ኣብ ዲጂታል ኣሎ ማለት እዩ። ስለዚ ሕጂ ናይ ኣይፎን ከምኡ ኮይኑ ኣሎ። ኣጋጣሚ ኮይኑ እውን ኣብዚ ሳልስቲ ከዓ ናይ ሳምሱንግ ወይ ከዓ ናይ ኣንድሮይድ ፎን ኣፕዴት ኢሎም ኣለዉ። ሕጂ እቲ ቀንዲ ኣገዳሲ ናይዚ ጥራይ ንፓስወርድና ወይ ንባንክ ሕሳባትና ጥራይ ደይኮነ፣ ዋላ ንባዕሉ እውን ነታ ቴሌፎን ጥዕና ናይቲ ቴሌፎን እውን ኣብቲ ኣፕዴት እዩ ዝምርኮስ። ንኣብነት ሕጂ ብዚ እንድሕር ዳ ርኢናዮ ኣብዚ ናይ ሳምሱንግ ንመጀመርያ ግዜ ማለት እዩ በዚ ናይ ትማሊ ኣብዚ ሰለስተ መዓልቲ ብዛዕባ እዚ ናይ ኣይፎን ዝተገብረ ክኸውን ይኽእል እዩ። ብዙሕ ኣፕዴት ኮይኑ ኣሎ ማለት እዩ። ንኣብነት ኣብዚ ሶፍትዌር ኣፕዴት ዝብል ዘሎ እንድሕር ኣቲና፣ ኣነ ትማሊ እየ ገይረያ፣ ኣነ ትማሊ እየ እንታይ ዝበሃል ገይረያ፣ ኣፕዴት ገይረያ። ንኣብነት ኣብዚ ላዕሊ እንታይ ይብል ኣሎ? Last checked on the 1st June 2025፣ ሎሚ ማለት እዩ። ትማሊ እየ ግን ኣፕዴት ገይረያ፣ ሎሚ ከዓ ቸክ ገይሮም ኣሎ ማለት እዩ። The last update was installed on 30፣ ያ ብዕለት 30 ወርሒ 5 ቅድሚ ክልተ መዓልቲ ኣፕዴት ከም ዝገበርኩዎ ንሳቶም ቸክ ዝገበርዎ ድማ last checked on the 1st of June ወይ እዚ ቸክ ዝገበርኩሉ ማለት እዩ። ስለዚ ሕጂ ኣብኡ እንድሕር ዳ ኣቲና ኣብቲ ዳውንሎድ ኤንድ ኢንስቶል ዝብል ዘሎ እንድሕር ኣቲና፣ ጸበ እዚ ንመጀመርያ ግዜ ኣነ ከምዚ ዝሪኦ ዘለኹ ንመጀመርያ ግዜ እዚ One UI version 7.0 ዝብል ዘሎ ንመጀመርያ ግዜ ኣነ ኣብ ኣንድሮይድ ዝሪኦ ዘለኹ። ቅድሚ ሕጂ 6.1 እዩ ዳርጋ ዝበዝሕ ግዜ ዝነበረ። ኣገይን እዚ ኣንድሮይድ ቨርዥን ዝብል ዘሎ ድማ ያ ይቀያየር እዩ። ነዊሕ ገይሩ ግን ዳርጋ 14 ነይሩ፣ ሕጂ ከዓ 15 ኮይኑ ኣሎ ማለት እዩ። ስለዚ እንታይ ንምባል ኣነ እቲ ኣፕዴት ምግባር ናይ ቴሌፎን እንታይ እዩ ጥቕሙ? ብዙሕ ነገር ኣለዎ። ስለዚ ቴሌፎንና ኣብ ሰሙን ዲና ኣብ ክልተ ሰሙን ዲና ኩሉ ግዜ ኣብዚ ዳውንሎድ ኤንድ ኢንስቶል ዝብል ዘሎ ኣብ ላዕሊ ኣውቶ ዳውንሎድ ተጌርናዮ ጽቡቕ ኣይኮነን። ምክንያቱ ቴሌፎን ኣብ ዝሓዝናሉ ወይ ቴሌፎንና ንጥቀመላ ኣብ ዘለና ግዜ ዳውንሎድ ክኸውን ይኽእል እዩ ማለት እዩ። ባዕልና ግን ማንዋል ኣብዚ ዳውንሎድ ኤንድ ኢንስቶል ዝብል ዘሎ እንዳኣተና ሶፍትዌር ኣሎ ዶ የለን ሓድሽ ዝመፀ ቸክ ክንገብር ኣለና። ግድን ግድን ቸክ ክንገብር ክንክእል ኣለና። ስለዚ ካብ ዝኾነ ድመፅእ ናይ ብሰንኪ ሶፍትዌር ኣፕዴት ዘይምግባርና ክስዕብ ዝኽእል ክንድሕን ንኽእል ማለት እዩ። ስለዚ ኣነ ነዚኣ ክብለኩም ኢለ እየ መፅአ። ቴንክ ዩ።